ዕዙዝ ሰላምታና ተቐበሉ። ፈነወና ኣብ ምክትታል እትርከቡ ዝኸበርኩም ተዓዘብትና ከመይ ትውዕሉ? ፍርቂ መዓልትን ፈረቓን ኣኺሉ ንሎሚ ቀዳም 15 ነሓሰ ዝተዳለወ ሃገራውን ኣህጉራውን ዜናታት ሒዘልኩም ቀሪበ ዘለኹ ኣርሴማ ኣስመሮም እየ። ንምክትታልኩም ብኽብሪ እናዓደምኩ ብቐንዲ ኣርእስተ ዜና ፍልም። ኣብ ንኡስ ዞባታት ጎኘን ሻምብቆን ስድራ ስውኣት ዝግበር ሓገዝ ብዝተወደበ መልክዕ ይቕጽል ኣሎ። ኣብ ንኡስ ዞባታት ዓዲ ቀይሕን ሰንዓፈን ብቕዓት መካይን ብምርግጋጽ ሓደጋታትን ሳዕቤናቱን ንምክልኻል ይስራሕ ኣሎ። ኣብ ዞባ ማእከል ኣብ ምውሓስ ድሕነት ትራፊክ ተዋፊሮም ዝጸንሑ ተምሃሮ ኣድማዒ ዕዮ ከም ዘሰላሰሉ ተገሊጹ። ኣሜሪካ ነፈርቲ ብዝዋደደላ ዓርሞሽሽ መርከብ ውግእ ዝተሰነየ ተወሳኺ ኣሃዱ ናብ ዞባ ማእከላይ ምብራቕ ልኢኻ። ሩስያ ኣብ ልዕሊ ዩክሬን ተካይዶ ዘላ ሰፊሕ መጥቃዕትታት ኣብ ሓጺር እዋን ከተቋርጾ መደብ ከም ዘይብላ ኣነጺራ። ቻይና ኣብ ማያዊ ግዝኣታ ንእተካይዶ ንጥፈታት ምኽባር ሕጊ ከም እተትርሮ ኣፍሊጣ። ዝርዝር ዜና። ኣብ ዞባ ጋሽ ባርካ ንኡስ ዞባታት ጎኘን ሻምብቆን ብሰራሕተኛታት መንግስትን ሰብ ጸጋን ንጽጉማት ወገናት ብሓፈሻ ንስድራ ስውኣት ድማ ብፍላይ ዝግበር ደገፍ ብዝተወደበ መልክዕ ይቕጽል ከም ዘሎ ተገሊጹ። ኣብ ምምሕዳር ንኡስ ዞባ ጎኘ ሓላፊ ኣሃዱ ማሕበራዊ ኣገልግሎት ኣቶ ሳልሕ ታልከ ብሰራሕተኛታት መንግስቲ፣ ወነንቲ ንግዳዊ ትካላትን ካልኦት ውልቀ ሰባትን ንዝውሰድ ዘሎ ተበግሶ ኣመልኪቱ ኣብ ዝሃቦ ሓበሬታ፣ ብደረጃ ንኡስ ዞባ ካብ 2021 ጀሚሩ ብዝተወደበ መልክዕ ንስድራ ስውኣትን ካልኦት ጽጉማት ወገናትን ንምሕጋዝ ተበግሶ ክውሰድ ምጽንሑ ብምጥቃስ፣ ኣብ ዝሓለፈ ኣዋርሕ ዝተዋጸአ 79,000 ናቕፋ ን32 ስድራ ስውኣት ከም እተመቓርሐ ኣብሪሆም። ኣብ ዝሓለፈ 5 ዓመታት ጥራይ ልዕሊ 170,000 ናቕፋ ካብ ሰራሕተኛታት መንግስቲ፣ ወነንቲ ትካላትን ገበርቲ ሰናይን ተዋጺኡ ንልዕሊ 300 ስድራ ቤታት ከም እተኸፋፈለ ዝሓበረ ኣቶ ሳልሕ፣ ጽጉማት ስድራ ቤታትን ስድራ ስውኣትን ብዓይነትን ገንዘብን ምሕጋዝ ዜግነታዊ ግዴታ ስለ ዝኾነ፣ ብዝለዓለን ዝተወደበን መልክዑ ከም ዝቕጽል ኣረጋጊጹ። ብተመሳሳሊ፣ ኣብ ንኡስ ዞባ ሻምብቆ ዝርከቡ ሲቪል ሰራሕተኛታት መንግስቲ ካብ ወርሓዊ ደሞዞም ዘዋጽእዎ 115,000 ናቕፋ ን23 ጽጉማት ስድራ ስውኣት ከም እተዓደለ ሓላፊ ኣሃዱ ማሕበራዊ ኣገልግሎት ኣቶ ሃይለ ተሾመ ሓቢሮም። ተጸዋዒ ቤት ጽሕፈት ዕዮን ማሕበራዊ ድሕነትን ኣብቲ ንኡስ ዞባ ኣቶ ዓንደ መስቀል ገዛኢ ብወገኑ፣ እቲ ብሰራሕተኛታት መንግስቲ ዝተወስደ ተበግሶ መቐጸልታ ናይቲ ብስሩዕ ዝካየድ ናይ ምሕጋዝ መደብ ኮይኑ፣ ኣብ መነባብሮ እተን ስድራ ቤታት ዘይነዓቕ ኣስተዋጽኦ ከም ዘለዎ ኣረዲኡ። ኣብ ንኡስ ዞባታት ዓዲ ቀይሕን ሰንዓፈን ብቕዓት መካይን ብምርግጋጽ ሓደጋታትን ሳዕቤናቱን ንምክልኻል ይስራሕ ኣሎ። ወኪል ኤሪና ሚልዮን ኣፈወርቂ ንዘዳለወቶ ጸብጻብ ያሲን ሳልሕ ኣቕርቦ እዩ። ኣብ ንኡስ ዞባታት ዓዲ ቀይሕን ሰንዓፈን ብቕዓት መካይን ብምርግጋጽ ሓደጋታትን ሳዕቤናቱን ንምክልኻል ኣብ ዓመታዊ መርመራ መካይን ቦሎ ክላውዶ ዕቱብ ምቁጽጻር ይግበር ኣሎ። ብቕዓት ዘይብላ መኪና ንውሕስነት ተሳፈርትን ንብረትን ኣብ ሓደጋ እተውድቕ ብምዃና፣ ወነንትን መራሕትን መካይን ኣብ ጥዕና መካይኖም ወቕታዊ ተፍትሽን ጽገናን ክገብሩ፣ ኣብ ዝካየድ ዓመታዊ መርመራታት ድማ ዕቱባት ክኾኑ ሞያውያን ኣተሓሳሲቦም። ኣብ ቤት ጽሕፈት ህዝባዊ መጓዓዝያ ዓዲ ቀይሕ በዓል ሞያ ቴክኒክ ተሽከርከርቲ ኣቶ ዳዊት ገብረኣብ ኣብ ዝሃቦ ሓበሬታ፣ ብዝግበር ዓመታዊ መርመራታት ብቕዓት ዘለዋ መኪና ኣብ ጽርግያ ክትንቀሳቐስ ፍቓድ ክወሃባ ከሎ፣ ጉድለት ዝተረኽባ ግና ክሳብቲ ጉድለት ዝእረም ወይ ዝጽገን ከም ዘይፍቀደላ ኣነጺሩ። ሓላፊ ቤት ጽሕፈት ኣገልግሎት ህዝባዊ መጓዓዝያ ኣብ ንኡስ ዞባ ዓዲ ቀይሕ ኣቶ ብፁዕ ኣምላኽ ጠዓመ ብወገኑ፣ መርመራ ቦሎ ክላውዶ ውሕስነተን ዘይተረጋገጸን ጥዕነአን ዘየተኣማምንን ተሽከርከርቲ ከይህልዋ ዝግበር ኣገዳሲ መደብ ከም ዝኾነ ብምሕባር፣ ዕቱብነት ናይ ኩሉ ወገን ኣገዳሲ ከም ዝኾነ ሓቢሩ። መርማሪ ሓደጋ ተሽከርከርቲ ኣቶ ወልደሚካኤል ዑቕባገርግስ ብግድኡ፣ ዓመታዊ መርመራ ብቕዓት ዘይገበረት ተሽከርካሪት እንተተረኺባ፣ ብመሰረት መምርሒ ፖሊስ ትራፊክን ሚኒስትሪ መጓዓዝያን መራኸቢታትን መቕጻዕቲ ከም ዝብየነላ ብምግላጽ፣ ኣብ እዋን መርመራ ብገለ መራሕቲ መካይን ዝረአ ናይ ምድንጋር ተግባራት ተወጊዱ፣ ንድሕነት ቀዳምነት ክወሃብ ኣተሓሳሲቡ። መራሕቲ መካይን ብወገኖም፣ ጥዕና መኪናኻ ምፍላጥን ምርግጋጽን ብሰንኪ ሓደጋ ንዝወርድ ጉድኣት ምውጋድ ስለ ዝኾነ፣ ሚኒስትሪ መጓዓዝያን መራኸቢታትን ብዝለዓለ ክደፍኣሉ ተላብዮም። ኣብ ዞባ ማእከል ኣብ ምርግጋጽ ውሕስነት ድሕነት ትራፊክ ተዋፊሮም ዝጸንሑ ተሳተፍቲ ወፍሪ ተምሃሮ ንልምዓት ኣድማዒ ዕዮ ከም ዘሰላሰሉ ሎሚ 15 ነሓሰ ኣብ ዝተኻየደ መዛዘሚ ስነ ስርዓት ተገሊጹ። ኣቦ ወንበር ማሕበር ድሕነት ትራፊክ ጽርግያ ኤርትራ ኣቶ እስቲፋኖስ ሃብተማርያም ኣብ ዘስምዖ ቃል፣ ማሕበር ምስ ፖሊስ ትራፊክ ብምትሕብባር ኣብ ምብራኽ ንቕሓት ሕብረተሰብ ዘካየዶ ንጥፈታት ውጽኢቱ ዝምስገን ምዃኑ ብምሕባር፣ ወፋሮ ንዝዓመምዎ ስራሕ ሞጒሱ። ኣወሃድቲ ናይቲ መደብ ብወገኖም፣ ተምሃሮ ኣብ ቀንዲ ጎደናታት ከተማ ኣስመራ ተዋፊሮም ንዝተዋህቦም ተልእኾ ብእሩም ስነ ምግባር ከም ዝተግበሩ መስኪሮም። ወከልቲ ተምሃሮ ብወገኖም፣ እቲ ንሓደ ወርሒ ዝተዋፈሩሉ መደብ እወታውን ኣሉታውን ጎድንታት ተጠቀምቲ ጽርግያ ብቐረባ ክፈልጡ ከም ዝሓገዞም ብምጥቃስ፣ ንቐጻሊ ኣባላት ማሕበር ድሕነት ትራፊክ ጽርግያ ምዃኖም ተገንዚቦም፣ ካብኦም ዝሕተት ዘበለ ከም ዝፍጽሙ ቃል ኣትዮም። ኣብ መወዳእታ፣ ኣዛዚ ፖሊስ ትራፊክ ዞባ ማእከል ሜጀር ሃብተ ገብሩ፣ ተምሃሮ ንዘርኣይዎ ሓላፍነታዊ ዕማም ምስጋና ኣቕሪቦም። ኣብቲ ኣጋጣሚ ኣብ መንጎ ወከልቲ ተምሃሮ ኣብያተ ትምህርቲ ካልኣይ ደረጃ ቀይሕ ባሕርን ባርካን ውድድር ሓፈሻዊ ፍልጠት ክካየድ እንከሎ፣ ንዕዉታት ሽልማት ተዓዲሉ። ኣዛዚ መደበር ፖሊስ ንኡስ ዞባ ጊንዳዕ ተለንተ መሓመድ ሳልሕ እስማዒል ንልዕሊ 1000 ተሳተፍቲ ወፍሪ ተምሃሮ ንልምዓት ንቕሓቶም ኣብ ምክልኻል ገበንን ድሕነት ጽርግያን ንምብራኽ ዝሕግዝ ኣስተምህሮ ሂቦም። ኣብቲ ካብ 1 ክሳብ 8 ነሓሰ ኣብ ነቑጣታት ማይ ሓባር፣ ነፋሲት፣ እምባትካላ፣ ደንጎሎን ጊንዳዕን ንዝተዋፈሩ ተምሃሮ ዝሃቦ መግለጺ ተለንተ መሓመድ ሳልሕ፣ ኣብ ቀዳማይ መንፋቕ 2026 ንዝተመዝገበ ገበናትን ሓደጋታትን ምስናይ ዘስዓቦ ክሳራታት ድሕሪ ምብራህ፣ ተምሃሮ ጎኒ ጎኒ ኣካዳሚያዊ ትምህርቶም ብወርቃውያን ሕጋጋት ቤት ትምህርትን ክብርታት ሕብረተሰቦምን ክመላለሱ ኣዘኻኺሮም። ኣብ መወዳእታ፣ ጎዳእቲ ልምድታት ብሓፈሻ ምኽንሻብ ደቂ ኣንስትዮን መርዓ ትሕቲ ዕድመን ድማ ብፍላይ ንምግታእ ኣብ ዝካየድ ጎስጓሳት ተራ ተምሃሮ ክዓዝዝ ተላብዮም። ብኻልእ ወገን፣ ኣብ ንኡስ ዞባ ፎርቶ ሳዋ ካብ 6 ሓምለ ብዝካየድ ዘሎ ወፍሪ ክረምታዊ ልምዓት ተምሃሮ ሰፊሕ ንጥፈታት ከም እተሰላሰለ ተሓቢሩ። ኣለይቲ ናይቲ መደብ ኣብ ዝሃብዎ ሓበሬታ፣ 85 ደቂ ኣንስትዮ ዝርከብኦም 189 ተምሃሮ ኣብ ምዕቃብ ሓመድን ማይን ኣድማዒ ዕዮ ከም ዝዓመሙ ብምጥቃስ፣ ዝተሰርሐ ዛላታትን ከትርታትን ጥብ ዝበለት ማይ ኣብ ምዕቃብ ዓቢ ኣበርክቶ ከም ዘለዎ ገሊጾም። እዚ ከምዚ ኢሉ እንከሎ፣ ጎኒ ጎኒ እቲ ልምዓታዊ መደባት ንቕሓት ተምሃሮ ዘበርኽ ኣብ ምክልኻል ገበንን ሜላታት ሕርሻን ዘተኮረ ኣስተምህሮታት ከም እተወደበ ብተወሳኺ ተፈሊጡ። ዝስዕብ ሃገራዊ ዜናታት እዩ። ዝኸበርኩም ተዓዘብትና፣ ምክትታልኩም ክትቅጽሉ ደጊመ ብኽብሪ ዕድም። ኣሜሪካ ነፈርቲ ብዝዋደደላ ዓርሞሽሽ መርከብ ውግእ ዝተሰነየ ተወሳኺ ኣሃዱ ናብ ዞባ ማእከላይ ምብራቕ ከም ዝለኣኸት ሓቢራ። እዚ ሓድሽ ወተሃደራዊ ተልእኾ ኣብ ልዕሊ ኢራን ጸቕጢ ብምፍጣር ረብሓታት ሃገሩን ጸጥታ መሻርኽቲ ሃገራትን ንምውሓስ ምዃኑ ፕረዚደንት ዶናልድ ትራምፕ ገሊጹ። ኣሜሪካ ኣብ ልዕሊ ኢራን ወተሃደራዊ ወፍሪ ካብ እተበግስ ልዕሊ 15,000 ተወሰኽቲ ወተሃደራት ናብ ማእከላይ ምብራቕ ብምልኣኽ ንቁጽሪ ሰራዊታ ኣብቲ ዞባ ናብ ልዕሊ 50,000 ክብ ኣቢላቶ ኣላ። ብዘይካዚ ኣሜሪካ ኣብቲ ዞባ ልዕሊ 20 መራኽብ ኲናትን ዝተራቐቓ ኣጽዋርን ኣዋዲዳ ከም ዘላ ጸብጻባት ይሕብሩ። እዚ ከምዚ ኢሉ እንከሎ፣ ምስ ኢራን ዝካየድ ዲፕሎማስያዊ ዝርርብ ተስፋ ከም ዘይረኸበትሉ ዝገለጸት ኣሜሪካ፣ ቁጠባዊ ጸቕጢ ንምግባር ኣብ ልዕሊ ካብን ናብን ወደባታ ዝካየድ ምንቅስቓስ መራኽብ ዝወሰነቶ እገዳ ከም እተትርሮ ኣነጺራ። መጻብቦ ሆርሙዝ ኣብ ትሕቲ ምሉእ ምቁጽጻር ሓይሊ ባሕራ ከም ዘሎ እትሕብር ኣሜሪካ፣ ጸጥታ ናይቲ ማያዊ ኣካል ንምውሓስ ወተሃደራውን ጸጥታውን ምንቅስቓሳት ከም እተሐይል ኣፍሊጣ። ኢራን ኣብ ዝሓለፈ ቀረባ መዓልታት ኣብ ጉዳይ ጸጥታ መጻብቦ ሆርሙዝ ዝምልከት ምስ ዖማን ውጽኢታዊ ዘተ ከም ዘካየደት ምሕባራ ዝፍለጥ እዩ። ሩስያ ኣብ ልዕሊ ዩክሬን ተካይዶ ዘላ ሰፊሕ መጥቃዕትታት ኣብ ሓጺር እዋን ከተቋርጾ መደብ ከም ዘይብላ ኣነጺራ። ሚኒስትር ጉዳያት ወጻኢ ሩስያ ሰርጌይ ላቭሮቭ ትማሊ 14 ነሓሰ ብዛዕባ እቲ ኲናት ኣብ ዝሃቦ መብርሂ፣ ዩክሬን ኣብ ልዕሊ ሲቪላዊ ዕላማታት ሃገሩ ተካይዶ ዘላ መጥቃዕትታት ካብ ሽበራ ፈሊኻ ዝረአ ከም ዘይኮነ ብምጥቃስ፣ ኣብ ልዕሊ ዝተመርጸ ዕላማታታ ዝካየድ ደብዳብ ብዓይነትን መጠንን ከም ዝሰፍሕ ኣረዲኦም። ብዘይካዚ ሃገሩ ነቲ ካብ ሃገራት ምዕራብ ናብ ዩክሬን ዝለኣኽ ወተሃደራዊ ንዋት ዕላምኡ ከይወቕዐ ንምምካን ክተካይዶ ዝጸንሐ ስርሒታት ከም እተሐይሎ ሚኒስተር ላቭሮቭ ኣፍሊጡ። ወተሃደራዊ ትሕተ ቅርጽታት ብቐንዱ ድማ ትካላት መፍረን መኽዘንን ኣጽዋር ከምኡ እውን ትካላት ነዳዲ ዩክሬን ቀንዲ ወተሃደራዊ ዕላማታት ሩስያ ምዃኖም እዩ ዝጥቀስ። ኣብ 2022 ዝተወልዐ ኲናት ዩክሬን ኣብዚ እዋን እዚ ዝኸፍአ ኣንፈት ሒዙ ከም ዘሎ ጸብጻባት ይገልጹ። ህዝባዊት ሪፓብሊክ ቻይና ኣብ ማያዊ ግዛኣታ ንእተካይዶ ንጥፈታት ምኽባር ሕጊ ከም እተትርሮ ኣፍሊጣ። እዚ ዝተገልጸ ሚኒስተራት ምክልኻል ፊሊፒንስን ኣውስትራልያን ነቲ ቻይና ኣብ ባሕሪ ደቡብ ቻይና እተካይዶ ጸጥታዊ ንጥፈታት ድሕሪ ምቅዋሞም እዩ። እቶም ሚኒስተራት ትማሊ 14 ነሓሰ ኣብ ዘካየድዎ ዝርርብ፣ ቻይና ኣብቲ ማያዊ ኣካል ተኹታኹ ጸጥታዊ ምንቅስቓሳት ተካይድ ከም ዘላ እዮም ወቒሶም። ይኹን እምበር ነቲ ወቐሳ ዝነጸገ ሚኒስትሪ ምክልኻል ቻይና፣ ሃገሩ ልኡላውነታ ንምሕዋስ እተካይዶ ሕጊ ናይ ምኽባር ስጉምቲ ብዝኾነ ወገን ከም ዘይዕገት ኣነጺሩ። ቻይና ኣብ ዝሓለፈ ወርሒ ሓምለ ጀላቡ ፊሊፒንስ ንምንቅስቓስ ጀላቡኣ ብኣሉታ ዝጸሉ ንምንቅስቓስ ከም ዘካየዳ ብምኽሳስ፣ ኣብ ልዕሊአን ሕጊ ናይ ምኽባር ስጉምቲ ከም ዝወሰደት ዝዝከር እዩ። እቲ ስጉምቲ ኣብ መንጎ ክልቲአን ሃገራት ንዝጸንሐ ዘይምቅዳው መሊሱ ከም ዘኽረሮ ይፍለጥ። ቻይና ዝዓበየ ክፋል ባሕሪ ደቡብ ቻይና እጀታኣ ምዃኑ ክትገልጽ እንከላ፣ ፊሊፒንስ፣ ማሌዥያ፣ ቪየትናምን ብሩነይን ድማ እቲ ስትራቴጂካዊ ማያዊ ኣካል ከም ዝብጽሐን ይምጉታ። ግብጽን ቱርክን ቅልውላው ዞባ ማእከላይ ምብራቕ ብዘተ ንምዕራፍ ሓባራዊ ጻዕረን ከም ዘሐይላ ኣፍሊጠን። እዚ ዝተገልጸ ሚኒስተራት ጉዳያት ወጻኢ ክልቲአን ሃገራት ብ13 ነሓሰ ኣብ ግብጺ ኣብ ዘካየድዎ ዝርርብ እዩ። ሚኒስተር በድል ዓብደል ዓጥን ሚኒስተር ሓካን ፊዳንን ኣብ ርክቦም፣ ኣብቲ ዞባ ተኸሲቱ ዘሎ ወተሃደራውን ጸጥታውን ቅልውላው ብዘተ ጥራይ ከም ዝዓርፍ ብምእማን፣ ሃገራቶም ኣብቲ ጉዳይ ከካይድኦ ንዝጸንሓ ጻዕሪ ከም ዘስፍሕኦ ኣረዲኦም። ጉዳይ ወሽመጥ ቃዛ ብሰላም ክዓርፍ ከም ዝተሓጋገዛ ዝገለጻ ግብጽን ቱርክን፣ ነቲ እስራኤል ተካይዶ ዘላ ወተሃደራዊ ወፍሪ ደጊመን ኮኒነንኦ ኣለዋ። እዚ ከምዚ ኢሉ እንከሎ፣ ግብጺ ናብቲ ቱርኪ፣ ፓኪስታንን ስዑዲ ዓረብን ኣብ ዝሓለፈ ቀረባ መዓልታት ዝኸተምኦ ወተሃደራዊ ስምምዕ ክትጽንበር ሚኒስተር ጉዳያት ወጻኢ ቱርኪ ሓካን ፊዳን ሓቲቱ። እቲ ወተሃደራዊ ስምምዕ ኣብ ምውሓስ ዞባዊ ጸጥታ ኣገዳስነቱ ልዑል ምዃኑ መራሕቲ ቱርኪ፣ ፓኪስታንን ስዑድያን ምሕባሮም ዝዝከር እዩ። ኣሜሪካ ኣብ ልዕሊ እታው ድሮናት ካብ 10 ክሳብ 100 ሚእታዊት ወሰኽ ቀረጽ ከም እትገብር ፕረዚደንት ዶናልድ ትራምፕ ሓቢሩ። ዕላማ እዚ ካብ ዝመጽእ ወርሒ መስከረም ዝትግበር ውጥን ዘቤታዊ ፍርያት ክብ ንምባልን ጸጥታዊ ስግኣት ንምውጋድን ምዃኑ ፕረዚደንት ትራምፕ ገሊጹ ኣሎ። ብመሰረት ሓበሬታ ፕረዚደንት ትራምፕ ክሳብ 25 ኪሎ ግራም ንዝኽብደተን ድሮናት 100 ሚእታዊት ቀረጽ ከም ዝውሰነለን ተፈሊጡ። እቲ ወሰኽ ቀረጽ ንመሳርሒ ናይተን ነፈርቲ ዘገልግል ኣቑሑ ዘጠቓለለ ምዃኑ እውን ክፍለጥ ተኻኢሉ ኣሎ። ኣሜሪካን 17 መሻርኽታን ን11 መዓልታት ዝቐጸለ ሓባራዊ ወተሃደራዊ ልምምድ ኣብ ወሽመጥ ፓናማ ኣካይደን። ዕላማ እዚ ካብ 3 ክሳብ 13 ነሓሰ ዝተኻየደ ሓባራዊ ልምምድ ዞባዊ ጸጥታ ብምውሓስ ሽበራን ምስግጋር ዘይሕጋዊ ዕጸ ፋርስን ንምግታእ ምዃኑ ኣዘዝቲ ሰራዊት ኣሜሪካ ሓቢሮም። ተሳተፍቲ ሃገራት ናይዚ ኣሜሪካ ዝመወለቶ ልምምድ ልዕሊ 2000 ወተሃደራት፣ ብርክት ዝበላ መራኽብን በብዓይነቱ ኣጽዋርን ከም ዘሳተፋ ተገሊጹ። እቲ ልምምድ ጸጥታዊ ኣገዳስነቱ ልዑል ምዃኑ ዝሓበራ እተን ሃገራት ዓመታዊ ብስሩዕ ከካይድኦ መዲበን ኣለዋ። ንኣትላንቲካውን ሰላማውን ውቅያኖሳት ዘራኽብ ወሽመጥ ፓናማ ብደረጃ ዓለም ሓደ ካብ ኣገደስቲ ንግዳዊ ማያዊ መስመራት ምዃኑ ይፍለጥ። ኣስታት 6 ሚእታዊት ናይቲ ብደረጃ ዓለም ዝካየድ ማያዊ ንግዳዊ ንጥፈታት ብወሽመጥ ፓናማ ከም ዝሓልፍ እዮም ጸብጻባት ዘረድኡ። ዜናታት ንምዝዛም ቀንዲ ነጥብታቱ። ኣብ ንኡስ ዞባታት ጎኘን ሻምብቆን ንስድራ ስውኣት ዝግበር ሓገዝ ብዝተወደበ መልክዕ ይቕጽል ኣሎ። ኣብ ንኡስ ዞባታት ዓዲ ቀይሕን ሰንዓፈን ብቕዓት መካይን ብምርግጋጽ ሓደጋታትን ሳዕቤናቱን ንምክልኻል ይስራሕ ኣሎ። ኣብ ዞባ ማእከል ኣብ ምውሓስ ድሕነት ትራፊክ ተዋፊሮም ዝጸንሑ ተምሃሮ ኣድማዒ ዕዮ ከም ዘሰላሰሉ ተገሊጹ። ኣሜሪካ ነፈርቲ ብዝዋደደላ ዓርሞሽሽ መርከብ ውግእ ዝተሰነየ ተወሳኺ ኣሃዱ ናብ ዞባ ማእከላይ ምብራቕ ልኢኻ። ሩስያ ኣብ ልዕሊ ዩክሬን ተካይዶ ዘላ ሰፊሕ መጥቃዕትታት ኣብ ሓጺር እዋን ክተቋርጾ መደብ ከም ዘይብላ ኣነጺራ። ቻይና ኣብ ማያዊ ግዛኣታ ንእተካይዶ ንጥፈታት ምኽባር ሕጊ ከም እተትርሮ ኣፍሊጣ። ዝኸበርኩም ተዓዘብትና፣ ንሰዓት ዝተዳለወ ዜናዊ መሰናድኦ ናብ ተዛዚሙ ኣሎ። ስለምክትታልኩም ኣመስግን። ብሩኽ መዓልቲ።